መጀመርታ እኔን አፍሪካ ዝንፃታት ዓሚራ ዝመስግን ኣንገሶም ተስፋይ ኢሉ ተስፋይ ተተዓባቢካ ክንጅምር ማኣስ ተወሊድካ ኣብያ ቤተ ሞሂርካ እዚ ሒዝካዮ ዘለካ ሞያ ክእዩ ማኣስ ፊዚካ ኣሕፅር ኣቢልካ ንሰንጎሶም ክተላለየኒ ኣነ ኣንጎሶም ስፋይ ክዝበልክዎ ተስፋ ይበሃል መብዛሕትኡ ሽማግሌ ዝፈልጡ ሽመያ ጋጣሚ ሽማቅሕዲ ግን ጥዑሙ ሽመያ ንወሰም ግን ዝኹም ደረጃ ቅድሚ ክነግረልኪ ኣብ ደረጃ ክንበፅሕ እግዚኣብሔር ፅሓና ክንፅ እዩ ኣነ መጀመርታ ኣብ ከባቢ ኣባሻዊ ምህዳር ገዛብሃም ዝበሃል ኣብ ጨርሕዋ ማለት ኣውጥ ካብኡ ብቕፃል መባእታ ቤት ትምህርቲ ኣብ ሓድሽ ዝበሃል እዛዚ ደ ዝበሃል መባእታ ዘሎ ቤት ትምህርቲ ኣብኡ ተማሂረ ማለት እዩ ካብኡ ካብ ረብዓይ ስጋዕ ኣብቲ ናይ ኣካዳሚ ትምህርትካ ስጋዕ ሰርሻ ቤት ትምህርቲ ኣገዚያ ምን ካብኡ ምውፃእ ኣብቲ ናይ መወዳእታ ኢለ መፈረስኩ ማለት ኣብ ቤት ትምህርቲ ናይ ባህሪ ወዲ ማለት ኣብ ጥዕሚ ዘመንን ማለት እዩ ካበይ ነትካ ነርካ ካብቶም ብልጫ ዶስትዶ ላስ ትምህርቲ ሲ ከይተረፍኩ ኒ ወዲ ከምዝዕል ክፀንሐኹ ግን ኣጋጣሚ ኮይኑ እዚ እምባለ እዚ ናይ ሙዚቃ ካብ ሽዕ ጅምረኒ ማለት እዩ ኣብ ኣጋዜና ተምሃርኩ ዝከረኒ መምርኣዝ ክበሃል ነራ ድሕሪ ኣጋጣሚ ደይመፀ ሲ ከ ሞኒተር ካብ ክራስ ፅውዕና እዩ ኸኒ ፀዊዓ ግርስ ስኢለ ድቁዝም በ ምቁዛ ምሻሌታት ሓፍ ከለ ቁዝና ድ ከርዲኹም ከምኡ ቁስ ኒያ ንስ ንደ ሽያ ገለ በቃ ሽዑ ንሪኦ ረ ንዚያ ሕጂ ፀዊዑ መድርፉ ነይሮ ሕጂ ተፈራሪቁ ክም ትምህርቲ በዚ ሰርብረ መተር ባህለ ስተርዲኹም እቲ ትምህርቲ ሒዙ ሓደካ ሙዚቃ ሒዙ ምስለናዓይ ማለት እዩ ዜ ብዝኾነ ግን ኣብኡ ክላስ ክላስ ዕኒ መምህርቲ መፅ ከዓ የስጉናዓይ ማለት ግርመ ሕጂ ትልደይ ዝመሰረት ካብኡ ጀመር ከምስምዐኒ ናይ ሙዚቃ ነገር ማለት ኣንጎሶም ከራራይ ምካ ሰሚዐ ኣለኹ ማእስ ከምዚ ካብ ዓለም ተላለ እዋ እቲ ግዜ ኣብቲ ግዜ ክነግረክ ማለት እዩ ኣብ ጨርሒ ከልና ማለት እዩ ኩዕሾ ፃውቱ ኣ ሓነ ኩዕሾ ስሚዒ ዝወግአ ግን ኣነ ክራር ሒዘ ዘርፍ ነረ ተክራር ካልእቲ ግን ተካልእ ስኢለ ቃልሆ ማለት እዩ ኣግን እግሪ ክበሩ ንኸውን ነሩ ግን ኣጋጣሚ ኮይኑ ደይከዓ ነገር ናስጠምካ ትመፅ ዝነበረ ኣብቲ ግዜ ኣብ ጨርሒ ከባቢ እንዳዞም ደክራር እንዳፋይለ ዝበሃል ነይሩ ንሶም ሓሮ ንሶም ዝበሃል ነሩ ሃርስታ ካልኦትን ኣለዉ ብዙሓት እዮም ብባሕደ ሽም ክጠቅስ ኣድንዎ ከይመስል ማለት እዩኣቶም ብሓንሳብ እዚ ሓደ ኣዘከዓ ዓበይቲ ኣሕዋት እያ ነይሮም ዓበይቲ ኣወዲባይ ረክባትና ካብኣቶም ከዓ ንምሃር ነርና ክራር ማለት እዩ ሕጂ ፍቅሪ ክራር ዝሓዘናስ ካብኡ እዩ ማለት እዩ መጀመሪ ዝኮነና ኣብ ናይ መጀመርታ ክራር ትላመደሉ ነበርካ ግዜ ብናይ መንትላለ ሕጂ ዝሕሰብ ሕማቅ እንድዩ ኣና ነረቲ ከምዚ ይብለክ እ ኣነ ይ ማለት ናይ ድምፂ ሓፋሻ ቡን ስምዑ ኣነ ይፈልጦም እንታይ ተርተስ ዕላማ እንታይ ዝግበር ኣይፈልጦም ግን እቲ ደርፊ ትራሕ ስዕመ ነሩ ጎበዛይ ጎበዛይ ገደ ከስምዐኪ ካብ መንጎ ምሽዑ ሒዙ እንታይ እዩ ኣይፈ ነቦይ ሓቲ ሕጂ ኣነ ስቦ ድሰኒ ኣነ ካብ ጨርሖ ወፅ ይገርፎ ዘርፎማ ሓሪጦ ሒዙ ንኸይትትዕድ ነ ዘለካ እዚ ወንጀር ባህር ወንጀመራ ዝበሃል ዘሎ ሕጂ ኣብኡት እዮም ናይ ገለ ደርፊ ሩ ናይ ሻዕብያ ዘሎ ማለት ሕጂ ካብኡ ኣነ መስለኒ ካብኣቶም ደርፍታት ይወቀሉ ኮማንዶ ናይ ወትኩ ደርፊ ከዓ ዝኮ ሕጂ ካብኡ ነገር ከስምዐት ምናልባት ሌላይ መንእሰይ ተባቃድዩ ሞት ነቀርስ ቃል ሓርገኛ እዩ ነበይ ክትሰዶ ስማዕዳዮ ሌላይ መንእሰይ ንዓኻ
ስድራ ክንዲሸዓብ ከም ስነጥበብ ተዓቢ መስሎም እዩ ናብ ትምህርቲ ዘንብለን ዝብሉካ ዝዓብየ ከዓ መሰረት ሒዞን ካብ ውላድካ ትምህርቲ ይፅዑ ካብ ከባብ ትሕዝ ኪሮክሕዝ መርፅ ሉ ትምንታይ ካታይ ተምሮ ናይ ግዜ ትምህርቲ ግን ብዛዕ መወዳእቱ እነ ኣብ ርእሱ ኣይዛግቲን ኒውተን ዝበሃል ፍላስፋ እንግሊዛዊ ይመስለኒ ሕማቅ ነይሩ ትምህርቲ ኣ ብዝኮነ ኮምፒተርስ ይጠፍኦ ነይሩ ሓደ ሞኒተር መፅኡ ዘለመለ ይሃርሞሞኒ ኣዲ ሒዛተ ትመፅእ ወዲ ግን ሓወዳእታ ኮይኑ ሓይልዋ ሃይሉሲ በቃ ትምህርቲ ንፍዕ እዩ ግን ክገልፅ ኣይክእል የባሳቸው ነሩ ብዝኾነ መፍትሒ ሓይሊ ይኮነን ነተወዲ ስዕብዎ ካብኡ ንዑ ገንጢሉስ ሞኒተር ኮይኑ ብትምህርቲ ስጋዕ ክንደይ ማለት እዩ ስጋዕ በፅሒ በፅሒ ከዓኒ ሚኒተር ኮይኑስ ብዙሕዚ በፅሒ ዘሎ ፍላስፋ ኮይኑሎ ማለት እዩ ትምህርቲ ስጋዕ ሓወ ይጠቕመካ ማለት እዩ ተርዚክ ሕጂ ትምህርቲ ይቃወሙ ከያ ተክራር ግን ኣብ ደገ ይብላ ነ ሓንቲ ማዓልቲ ክዳር ሰይሮ ምስባል ካብይ ሰይሮ ማለት እዩ ግን ወኒ ምስራኢ ብሓንዲ ግየት ለሽለዚኦምልካ ዳሓ እታ ተሓገዙ ዛናይ ናስዋዮን ደርፍ ርና ይሽዑ ሕጂ ከምዝምለክ ከሎ ከዓኒ ተጓነተና ማለት ስጋ ሕጂ ኣድጌ ትምህርቲ ሓ ዘረባ እንኳዕ ኣምላኻት ሃበኒ ገንዘብ ማዓልቲ ገን ስምሕደር ዝኽኣልኮ ነይረ ናይ ብሓቂ የበግዘርዲኹኒ ስምንታይ በቃ እንግሊሽ ብኩሉ ሳብጀክት ተሓልፍ ነይሩ ብኸምይ ዓርት መዲፀ ማለት መወዳእቱ መምር ናደረፍ ክረኺቡኒ ኣብ ኣጋዛ ቤት ምርኢ ደይ ሰርኒ ካሓተካ
ተገናኝ እስኪ አፍቲ አሞር ተገና ዝበጽ ህትመጽ ቀዳማይ ካልአይ ሰር ፎር ፊብሻለትና ኦርደር ናቱ ሐጂ አው ወጽ በቃ ዛር ጠፋ ገሩ ማቲ አይ ወላሐንት ዲያፉቶ ዲልን ፍሩክ ማትስ ከባር ሰንበርኩ ትጋ አሰር ታታም ማትስ ሰብተር ከማትስ ደርፈት ማለት بشاك ولا بزيتو دحنتو بغداد
زود حبتي تبزر رياضي واسم الباب وازير بخير قلت له او انت زغ قلت له انا بعال ديابيا زغم بلي زغم فتحت زغم قلت له كمان انت عشان يسمع قوم مش سبب
سمر ميتز سمر لي ومخطو قزوتنا لك علي عينكم سيديون تزغن لي حسامر ميتز سمر لي ومخطو قزوتنا لك علي عينكم حساب كنعرفو شاينكم كيك ايركم بهان قطعه تصبين
ክብራ ተዓዘብትና ተመሊስና መፂናኩም ኣለና ዓሪፍካሮ ኣገሶ ሞ ክሳትና ተቐፀልና ከመይ ያ ብያ ትደርፊ ላስካ መበለስ ሓሳብ ናይታ ደርፊ ከመይ ኣለና ዝኽሉ ሰብታ ሓቂካ ተፀበልካ